ቡና ይስተድዩ አይስተይ እስተኹልኹም ኮመንት ጻሓፉ ኣነውን ኮመንት ከቕምጥ እየ ማለት እዩ እዚ ደሞ ኮመንት ዘቐምጦ ብምታይ ብመጽሓፍ እየ ስለዚ 27 ጥቅምቲ ናይ መባጽዮን ክብረ በዓል እዩ እና ኣብና መባጽዮን ገድሊ ታይብል መባጽዮን ዓርቢ ናይ ጎይታና መድሓኒና ኢየሱስ ክርስቶስ ሓሞት ምስታይን ከርቤን ንሓሰበ ኮሶ ዝሰቲ ነበረ ጻድቕ እዩ 10,000 እውን ንሰግድ ነበረ ጻድቕ እዩ ነገር ግን ካብ ጽድቁ ዝተለዓለ መልአክ መጽኡ ነታ መቆሚያ በትሪ ትኸላ ቦሎ ተኸላ ታ በትሪ ደሞ 3 ፍሬፍሬት ቡና ትርንጎ ሎሚን ሞታ ሃገብረ እየበለ ለቱሎምን እናጸሞቅካ ስተዮ ነቲ ትርንጎ ደማን 7 ክፈሎሞ ሓደ ፍሬን 7 ዓመት ትመገቦ እቶም እትኻልእ ፍሬ ግን ነዳያን መጽውቶ በሎ ነቲ ቡና ግን ኣፍልሕካ ስተዮ በሎ ስለዚ ቡና ኣፍልሕካ ስተዮ በሎ ጠንቅቑ ንፍለጥ ስለዚ ስተዮ ዝብል ቃል ቡና ብቡናነቱ ብእንጨይቱ ይስተ እዩ ታርዋዕተ ነጥብ ከቕምጠላ ዝደሊ እዚኣ ይስተ እዩ ናይኻትኩም ኮመንት ደሞ ጻሓፉ ማስረጃ ምቕራብ ያው ማስረጃ ኣብ ናይ መባጽዮን ስተ ይብል ኣብ ኣርባዕቱንሳ ድርሳነ ጽዮን ኣይትስተ ይብል ኣይትስተ ዝወሉ ምኽንያት ደሞ ኣሎ መድሓት ንመሃረይና ማለት እዩ ስለዚ ይስተ እዩ ብእጽነቱ ማለት ብተኽልነቱ እና እናሰተየ ተሎ መባጽዮን 3 ጸለምቲ ሰባት መጽዎ እቶም 3 ሰባት ግን ሰትዮም ኸዱ ድሕሮ ሙሉእ ለይቲ ታዮም እዚኦም ጸለምቲ እዚኦም ኢሉን ሓሰበ ሓደረሞ ነቲ መልአክ ጠየቆ እዚኦም ጥንቁልና ዛር ክሕደት መዋርቲ ጥንቁልና ዘስተምሩ እዮም ነገር ግን ንስኻ ቱቡና ክትሰቲ ከለኻ ጨው ወሲኻ ባሪክኻ ስተዮ በሎ ከምቲ መልአክ ልበሎ ጨው ወሲኹ ባሪኹ ምሰተዮ እቶም ሰይጣውንቲ ወይ ድማ እቶም ጸለምቲ ሰባት በሪሮም ጠፉ ይብል እና ቡና ባሪክኻ በትምህርተ መስቀል ባሪክኻ ጨው ጌርካ ተሰቲኻዮ ሓጢአት ኣይኮነን ኣነ ለባዕለ ቡና ኣይሰትን ምንም ካብ ህፃውነተ ጥዕመዮ ስለለይፈልጥ ኣይሰትን ስለለይሰቲ ግን ኣይስተይ ክብል ኣይኽእልን ወድዓውና ውልቃው ልባሃል ኣሎ ውልቃዊ እዩ ዝናየ ወድዓው ደሞ ኩሉ ሕብረተሰብ ዝደልዮ ማለት እና ኣይስተይ ይኾነን ነገር ግን ቡና ቶመይ ስተይል ወለው መጻሕፍቲ ድርሳነ ጽዮንና 4 ንምንታይ ተይልና ቡና ሱስ ስለለለዎ ኣምልኮት ስለለለዎ ቡና እንድሕር ለይሰቲ ኣዕንተ ይኽፈትን ያው ዓይነ ይኽፈትን ንብል ቡና እንተ ዘይሰቲ ስራሕ ክስርሐና ይኽእልን ናበና ኣምልኮ እንገብሮ እዩ ብኡ ምኽንያት ይስተል ወልዎ ተኻልኣይ ቡና 3 ስም ኣለዎ ኣወል ቶና ባራካ ዝብሉ እዚ ስያሜ ዝውን ለይመሃብ ኣምልኮት ለይምባል ካው እንደገና ክንሰት ከለና ለወድና ኣደታት በተለይ ወድኽን ትፈትዎ ቡና ክሰተ ሕልኽልኽ ይትበል ማለት እዚ ኣምልኮት እዩ ሰይጣን ከይተምጸለይ ከምኡ ክባህለ ይኽእልን እዚ እቱ ኣምልኮት ወይ ይስተይ ዝብሉ ማለት እዩ ስለዚ ኣምልኮ ባዕድ ሓዲግና ኣማእትብና ከማንም ተሰቲናዮ ቡና ሓጢአት ኣይኮነን ብእጽነቱ ማለት እዩ እና እዚ ናየ ኮመንታ እዩ ብና መባጽዮን ገድሊ ዘሎ ተጻሒፉ ኣምልኮቱ ሓዲግና እንተሰቲናዮ ሓጢአት ኣይኮነን ምስ ኣምልኮቱ ተሰቲናዮ ግን ሓጢአት እዩ ካብ ዝተልዓለ እዩ 4 ንሳ ገድልና ድርሳነ ጽዮን ገድሊ ኣይስተይ ዝበሉ ስለዚ ዝኣምልኮት ሓዲግና እንተሰቲናዮ ብእጽነቱ ሓጢአት ኣይኮነን ዝብል ከም ናይ ገድለ መባጽዮን 4 ነጥብ የቐምጥ ማለት እዩና ኩላትና ክነስተውዕል ይግበአና ማለት እዩ